ሓላፊት ዓለም ስምዒታ ክትቆጻጸሮ ስለዘይ ከኣለት ዓሒላ ተዓጊቱ ከም ዝነበረ ማይ ንብዓታ ግንቡ ጥሒሉ ክውሕዝ ፈቓደትሉ ፍሽኽታ ተላቢሱ ዝነበረ ብሩህ ገጻ ካብቶም ማግኔታዊ ሓይሊ ከም ዘለዎም ንዓንዓን እናበሉ ዝስሕቡኻ ፍርያት ዕንታ ይውሕዝ ብዝነበረ ዘየሐድእ ንብዓት ተሓጸበት ነታ ኣብ ኢዳ ሒዛታ ዝነበረት ታሴራ መመሊሳ ምስ ጠመተታ መዕለቢ ዘይብሉ ዝተዘባረቐ ስምዒታ ብምቁጽጻር ናይ መሐመሲ ክዳና ከይቀየረት ነቲ ኣብ ታሴራ ዝርኤቶ ሰብ ኣለሻ ዋላ እኳ እንተጀመረት ክትረኽቦ ብዘይምኽኣላ ግና ነዊሕ ግዜ ዘቑፀረ ዘይምለስ ሕሉፍ ዛንታ እናዘከረት ዋይ ኣነ ቲቲ ክትብል ብውሽጣ ነበዐት ምስኣ ዝነበራ መሓዙታ ብኹነታታ ኣዝየን ስለ ዝተደናገጻ ካብቲ ተፈጥሮ እናድነቓ ነፃ ኮይነን ይዘናግዓሉ ዝነበራ መዘናግዒ ሶደሬ ተበጊሰን ናብቲ ኣብ ደብረ ዘይት ዝርከብ ስገአን ሸይጣን ዝሓድራሉ ባርሑራ ንኸምርሓ ተገደዳ ብናታ ንብዓት መበገሲ ገይረን ኣብ ሕሉፍ ጉዕዞ ህይወተን ዘጋጠመን ብድሖታት እንዳዘከራ ነናብ ናይ ብሕተን ዓለም ብሓሳብ ጭልጥ በላ ብኣካል ኣብ ውሽጢ ሓንቲ ሚኒባስ ዋላ እኳ እንተነበራ ዝነበርኦ ምናባዊ ዓለም ግን ፈጺሙ ክራኸብ ዝኽእል ኣይነበረን ኒቲቲ ንምዝንጋዕ ተባሂሉ ዘይተደለወ መደባት ኣይነበረን ሕሊና ቲቲ ግና መሓዙታ ንዘይፈልጥኦ ሕሉፍ ዛንታ እናፈተሸ ዝያዳ ስለ ዝተጎድአ ብቐሊሉ ክዕበድ ኣይከኣልን ብዘርኦምን ዓሌቶምን ዝምክሑ መጣቐዒ ድሑር ባህሊ ዝነበሩ ኣባሓጓዓ ኣብ ልዕሊዓን ኣብ ልዕሊ ሓዋን ዝፈጸምዎ ዘይሓዊ ቁስሊ ዝፈጠረላ በሰላ ተቖጻጺራ ንኣስታት 10 መዓልቲ ኣብ ባርሑራ ስጋኣ ሸይጣ ዝረኸበቶ ቅርሺ ብምሓዝ ናብቲ ወናኒ እታ ታሴራ ዝረኸበትሉ ቦታ ጉዕዞ ጀመረት ናብ ዩኒቨርሲቲ ኣዋሳ ኣብ ውሽጥታ ተሳፊራትላ ዝነበረት ሚኒባስ ብዝነበረ ጸወታን ሙዚቃን ከይተገደበት ፈተና ዝበዝሖ ሕሉፍ ጉዕዞ ህይወታ መመሊሳ እናዘከረት ብቐሊሉ ክትወጽኦ ናብ ዘይትኽእል ዝተመሳቐለ ወጥሪ ጣሓለት ተሓንጊጣቶ ካብ ዝነበረት ቦርሳ ዲያሪኣ ብምውፃእ ምስ ብዕራ ኣላገበቶ ኣብ ርእሳ ዘዝተፈጠረ ሓሳብ ገለ ከይገደፈት ድማ ክትጽሕፎ ጀመረት ባርሌዲ ብምዃና ኣብ ባህር ዳር ጎንደር ጅማ ኣዋሳን ኣርባ ምንጭን ንኣስታት 5 ዓመታት እናተዘዋወረት ሰሪሓያ ኣብ መዋዕላ ክትጽሕፎ መንበር ክትናገሮም ዘይትደሊ ብዙሓት ሚስጥራት እናሰገረት ዝመፀት ጎርዞያ ቲቲ ወይ ከዓ ትርሓስ ፍስሓ ጽዮን ግና ምስ ወናኒ ናይታ ኣብ መዘናግዒ ሶደሬ ዝረኸበታ ታሴራ እንታይ ዓይነት ርክብ ከም ዘለዎም እዩ ብሓይሊ ተገዲሳን ተጨኒቓን ነቲ ፍልፍል እቶታ ዝኾነ ኣብ ደብረ ዘይት ዝረኸበቶ ባርሑራ ገዲፋ ኣብ ኣዋሳ እተምራሕ ዘላ ብዝኾነ ብርአን ዲያሪኣን ከይላቐቐት እናፀሓፈት እናሃለወት እዩ ነይሩ ወራጅ ዝብል ድምፂ ተሳፋሪ ምስ ሰምዐት ኣዋሳ ምእታዋ ዘረጋገጸት ቀጥታ ዲያሪኣ ኣፂፋ ናብ ቦርሳኣ ምስ ኣእተወታ መናሃርያ ከይበጽሐት ቀዲማ ብምውራድ ናብቲ ቅድሚ 3 ዓመት ን6 ወርሒ ዝኣክል ስጋኣ ብምሻጥ ህይወታ ትመርሐሉ ዝነበረት ሆቴል ደቡብ ብምእታው ዓራት ሓዘት ወናኒ ናይቲ ታሴራ ተመስገን ገዛ እዩ ዝበሃል ኣብ ዩኒቨርሲቲ ኣዋሳ ብትምህርቲ ክፍሊ መካኒካል ኢንጂነሪንግ ኣድናቆት ዘትረፈ ፍሉጥ መምህር እዩ ቲቲ
ኣብ ደብረ ዘይት ኣብ ዝርከብ በርሑራ ሓደ እዋን ምስኣ ሓቢሩ ኣብ ዝሓደረሉ ግዜ እያ ንተመስገን እትፈልጦ እምበር እንታይ ከም ዝሰርሕን ኣበይ ከም ዝነብርን ግን ዋላ ሓደ ሓበሬታ ኣይነበራን። እታ ኣብ መዘናግዒ ሶደሬ ዝረኸበታ ታሴራ ግን ኮምፖስ ኮይናታ። እንታይነት ሙሉእ ኣድራሻን ተመስገን ብቐሊሉ ንኽትርዳእ መንገዲ ስለ ዝፀረገትላ ኣብ ጅባኣ ዝነበረት ሞባይል ኣውፂኣ ቁፅርታት ጠወቐት። ሄሎ ዝብል ቅጥን ዝበለ ድምፂ ጓል ኣንስተይቲ ናብ እዝኒ ቲቲ ዓረፈ። ይቅርታ ናይ ተመስገን ስልኪ ኣይኮነትን ድያ? ቲቲ ቀጸለት። እንታይ ክሰምዐኪ በዓል ትገዝኡ እየ ትሕትና ብዘይብሉ ሕጹጽ መልሲ መለሰትላ። ኣብ ልዕሊ በዓል ገዝኣ ምስኣን ምስ ከምኣ ዝኣመሰሉን ሓቢሩ ይሓድር ብምንባሩ ከይተገረመት ፍቓደኛ እንተኾንኪ ምስ ተመስገን ዶ መራኸብክኒ ኢላ እንትትሓታ ንሕቶኣ መልሲ ከይሃበት እቲ ስልኪ ኣቋረጸ። መሊሳ ንኽትድውል ድፍረት ዋላ እኳ እንተሰኣነት ንተመስገን ኣዝዮም ኣገደስቲ ብዝኾኑ ክልተ ጉዳያት ስለ ዝደለየቶ መማረፂ ናይ ግድን መሊሳ ምድዋል እዩ። ድፍረትን ትዕግስትን ተላቢሳ ድማ ደጊማ ደወለት። ዋኣንቲ ሓፍተይ ጥዕና የብልክን ድዩ በለታ። ይርብሽ ዘለኹ መሲሉክ እንተኾይኑ ብጣዕሚ ይቅርታ በለታ ቲቲ። ቁፅሩ ሞባይሉ ቀይሩ እዩ። በዚ ስልኪ ንተመስገን ፈፂምኪ ክትረኽብዮ ስለ ዘይትኽእሊ ንዓይ ኣይትጭቕጭቐኒ በለታ። ፀገም ኣይርድአክን ድዩ በጃ ኽባ ተረድእኒ። ዘሕዝን ልሳን ብዝሓወሶ ድምፂ ቲቲ ተዛረበት። ንኡኡ ዝንገር ሚስጥር ኣለኒ ዝብል ሕማም እንተደኣ ሃሊኪ ስልኩ ክትሓባበረክ ብማል ቁፅሩ እንትትነግራ ደቂቓ ከይቀተለት ቀልጢፋ ደወለት። ሄሎ መን ክብል ዝብል ድምፂ ወዲ ተባዕታይ ነቲ ስልኪ ተቐበሎ። ተመስገን ዲኻ ንምርግጋጽ ዝቐረበ ሕቶ ኣቕረበትሉ። ጽቡቕ ኣለኺ መን ክብል ግንበላ። ተመሳቒሉ ዝነበረ መንፈሳ ኣረጋጊኣ እንተዘይረሲዕኻኒ ቲቲ እየ ዝበሃል ኣብ ባርሑራ ደብረ ዘይቲ ሓቢርና ሓዲርና ነርና ሕዚ ኣብ ኣዋሳ እየ ዘለኹ ኣዝዮም ብዘገድሱ ክልተ ኣገደስቲ ዝኾኑ ጉዳያት ስለ ዝደለኹኻ ኣበይ ተራኺብና ነፃ ኮይና ክንዕልል ንኽእል ክትብል ሓተተቶ። ልስልስ ዝበለ ድምፂ ተመስገን ናብ ከፍራሕ ዝኽእል ካሊእ ድምፂ ቅይር ኢሉ ኣንቲ ሸርሙጣ ንሳይ ዘራኸብ ነገር የብልክን ፈፂመ እውን ክረኽበኪ ኣይደልን ኣብ ሓደረይ ገለ ፀገም እንተተፈጢሩ ኣብ ልዕሊኺ ክወስዶ ዝኽእል ውሳነ ናይ ሞት ፍርዲ ምዃኑ ኣቐዲምኪ ፍለጥዮ ብምባል ነታ ስልኪ ኣብ እዝና ዓፀዋ። ኩሉ መደያ ማሪኽዎ ሓቒፍዋ ከም ዘይሓደረ ኣብ ሕዚ በፂሑ ሸርሙጣ ክብል ይፀርፋ ዘሎ ቲቲ ንሱ ኣብ ዘይነበሮ እዋን መዳሕንቱ ተኸቲላ ብድሕሪኡ ዝተወለደት ንእሽተን ሓፍቲ ምዃና እንተዝፈልጥ እባ እንታይ መበለ እንታይ ኾን ምተሰምዖ ንምዃኑ ኣነን ተመስገንን ተፈላሊና ብምዕባይና መን እዩ ተሓታታይ ክኸውን ዝኽእል እናበለት ርእሳ ናብ ዝፈጠሮ መወዳእታ ዘይብሉ ዘይፍታሕ ፍልስፍና ጣሓለት። ድሕሪ ሓደ መዓልቲ ብዛዕባ ስነ ስርዓት ዝጎደሎ መልሲ ተስፋ ከይቆረፀት ስምዒታ ተቆፃፂራ ነታ ምስኣ ሓዲሩ ኣብ ዝነበረሉ እዋን ረሲዕዎ ዝኸደ እንታይነቱ ዘይፍለጥ ዝተኣሸገ ፖስታ ኣብ ኢዳ ሒዛ ናብ ክፍሊ ትምህርቲ ኢንጂነሪንግ ዩኒቨርሲቲ ኣዋሳ ብቐጥታ ብምኻድ ናብ ኢድ ተመስገን ኣብ ጽሑለይ ብምባል ሓደ ሸኽማ ኣውረደት። ነቲ ቅድሚ ብዙሕ ዓመታት ብዝተፈጠረ ኣጋጣሚ
مسآن خعبي عدل زي رخبن بزي مفلات مسعى حبيرو زحادرن عبي حوات مسكن رخيبا فقري حونت نختاس تماغر ملوء دليت ولا قوة انت نبرا انت نسوغن كرخبان سلكا كالعلن فقادنيا اي نبرن دليتا كي تردأ عب حدارو قلت اقم نخيط فترلو سلز سقاء ازيو تساليوا تيتي تحتي اوز تفترت زي فلتا نقشتن حفتو مخانا انت زفلت نيرو انتاي كبلا كم زخل تمسكن طرح زفلتو حق على قوا انت خنا بعكر رخيبو بخمي حفتو كم زخونتن اتنسو زي فلتو زتحب ازانتا نختعللو كحتا كم زخل جنا نمجماتو زي خبر نجريو يخون دا أنبر دحر بايتان بحتا لبنتيتي كي تردأ سب كم مخانا متن انتاي يتأقمكي انتاي كسم أكيلو نخحق زوالا كوانتا زي فتنون سلكو كي أعطوا تحتنا بزتلابس وقباب كزاربان كسم عن بزي مخقالو جنا نناي بعلو سمعيت راي زقز أنبر نسب زي قدس حاليوت كم زي بلون بقللو تردع بمخنات رحقهم زي حسبو أبا حقوقا عيننا عيني كي ترعى آيو كراخبو أب زي خقلولو كلتا أزيوم سترححاقو كبابيتات سلز عبيو ناي كلتا عالم سبات كوينوم دا أنبر كاب حانت محتن تختاتيلوم زتولدو عبيين نقشتنن أيوم نيروم تمسكنن تيتين جنا انتاي عبس حماق زقبر سب ناي إدو أي سأنن دا أنبر قدمي إسران شمونتن عمت عوردا دوق آتنبين فلوي سمو طابع دبر نازريت عبزبها الكبابي ينيرو تمسكن كاببو أي تغزائي كابديو ويزرو أمت مارم نبزاء ونتن آلوتن تأميرا زحاتزت محتن علم زتت أنبرا عب عدم حراي نبرو زنبرو ناي ويزرو أمت مارم ولادي قرازماش ردا قالوم كاب أي تغزائي بمولادن حقوس أي نبرون اكواد أس عواريت كني كماي نكو زتاري عليتي ماي عم كروت غير كيو النبلو عبلعلئن فتنة قتلت قبرون بر عمود أتاخا نتوم بزرقم كي تجنقو حتينا متين النقد قطو نبرقم نمدفع قل تعزبلو أي تجزائي قد تباهلهم بزرقم تحت سب تقوطيرهم كابتي نبرو لز نبرو طابع بحيلي نخوصو تجددو اتي زقرم اتي زتولد هፃنون نابو زر اللوو ايو تباهلو تبدئو كي تسقبه مسؤم كابتي كبابي نخرحق توسنه دليتكا نمملا تباهلو زتحان تساتا ميزان زيبلو فردي مسكيناي اي تجزائي قطقاطي زولدو قطقاطي مخانو اي ترفون بزبل غوغوي فلسفنا ولاديتون ابا حقون زጨከኑሉ ህፃን ተሸኪሞም ንዝነበሩሉ ቦታ ብምልቃቅ ብዙሕ ሰብ ይስደደሉ ናብ ዝነበረ ሰፈራ ዝበሃል ከባቢ ተሰደዱ ምስ ከድዩ ነይሩ ብድሕሪ 2 ዓመት ተርሓስ ፍሳሓፅን ብ1979 ዓመተ ምህረት ካበቦኣ ቀኛዝማሽ ፍሳሓፅን ሓድጉን ካበዲኣ ወይዘሮ ዓመተ ማርያም ረዳን ዝተወለደት نعبوا فلاميتي ندي أخا كالأيتي قول عمخانا أيونيرو مستي كابدي أطرح زتولد عبيحا تمسكن بأكل أي فالتون عبحان تعلم إن حلو سبات بمفلات أمن بزي مفلات أمن عبزفات أروم كلتا زتفلاليو علامات من بارم عملخ أبحمق أي الرخبوم زبل زحزن أقات أميو دحري 15 عمت عديا انت موتا عبو حقوها عبحر دار نافزركب ود حفتم مسؤو خوينا نختم مهر انت الأخوة مسبعال تجزؤو فاتما كتسمع مع بزي مخقلا ترحاس كاو جزا واتيا
ኣብ ሆቴል ተቆፂራ ስራሕ ጀመረት። ብኸምዚ ኢሉ ዝተጀመረ ኣጋጣሚ ናብ ሓሲባትሉ ገሚታቶን ዘይትፈልጥ ሓድሽ ዓለም ጣሓለት። ብዙሕ ፀገምን ፈተናን ናብ ዝበዝሖ ናይ ባር ህይወት ብምእታው ካሊእ ምዕራፍ ህይወት ጀመረት። ካብ ዓዲ እንግሊዝ ተላኢኾምሉ ዝነበሩ ዕድል ትምህርቲ ዘግነየሎም ኣገደስቲ ወረቓቕትን ዶክመንትታትን ዝሓዘት ዝተዓሸገት ፖስታ ብምጥፋኣ ዝያዳ ተጨናኒቑ ስለ ዝነበረ ተመስገን እቲ ዕድል ትምህርቲ ንኸምልጠሉ መዓልትታት ኣብ ዝተረፈ እዋንን ተስፋ ኣብ ዝቆረፀሉ ሰዓትን ብዝገርም ኣጋጣሚ ናብ ኢዱ እንተኣቱ ዝተሰምዖ ደስታ ኣብ ሙሉእ ህይወቱ ረኺብዎ ኣይፈልጥን። ካብ መን ከም ዝመፀ ምስ ተነገሮ ግና ቀዲሙ ንዝተዛረቦ ሕማቃት ቃላት እናዘከረ ሰውነቱ ክረጋጋዕ ኣይከኣለን። ጣዕሳ ዝወለዶ ጭንቀት እናተሰምዖ ናብ ቲቲ ቀልጢፉ ስልክ ደወለ። ንሳ ግና ክተልዕሎ ስለ ዘይከኣለት ቲቲ መንያ እናበለ መመሊሱ ንርእሱ ይሓትት። ሓያል ጭንቀት ዝወለዶ ሕቶዩ እምበር ተመስገን ንመዋእሉ ተሓቢእዎ ዝነብር ድሕረ ባይትኡ ሃይሉ ዘዕለሎ ሰብ ስለ ዘይነበረ መንነታ ቲቲ ብኸመይ ክፈልጥ ይኽእል? ወላዲኡ ኣይተገዛኢ ወለጋብር ንሱ ገና 2 ዓመት ኣብ ዘይመለአሉ እዋን ብዝሓደሮም ሕማም ካብ ዓለም ብሞትን ትፍለዩ እተን ብድሕሪኡ ተቐቢለን ከመዶን ኣቦን ኮይነን ዘዕበይኦ ኣደይ እናበለ ዝፅዋዐን ወላዲቱ ወይዘሮ ኣልማዝ ብሂወት ኣብዚ ዓለም ኣብ ዝነበራላ እዋን እቲ ክፈልጦ ዝግባእ ዛንታ ስለ ዘይዕለልኦ ብድሕሪኡ ካብ ኣዲኡ ዝተወለደት ትርሓስ ቲቲ ትበሃል ንእሽተን ሓፍቱ ዘላቶ ምዃና ፈፂሙ ኣይፈልጥን። ወይዘሮ ኣልማዝ እውን እንተኾና ምሳይ ተገዛኢ ዝነበረን ሌላ ኣብ ስደት ጥራይ ስለ ዝኾነ ኣሽንኳይዶ ትርሓስ ትበሃል ንእሽተን ሓፍቱ ከም ዘለቶ ክፈልጣስ መንቀል ስደት ኣይተገዛእ እውን ብእሊ ኣይፈልጣን። ብዝኾነ ተመስገን ቲቲ ብዘንፀትሉ ናይ ትምህርቲ ዕድል ዝሓዘት ፖስታ ኣዝዩዋላ እንተተሓጎሰ ቲቲ መንያ እናበለ መመሊሱ ብዘልዕሎም ሕቶታት መንፈሱ ክዓርፍ ኣይከኣለን። ጭንቀት ርእሱ ኣዝዩ እናወሰኸ ኸደ። ወሲድዎም ብዝነበረ ዝተጋገዩ ውሳነታት ንርእሱ እናወቀሰ ናብ ቲቲ ደጋጊሙ ደወለ። ቲቲ ግና ሕሉፍ ህይወታ ጸሊኣ ካብዛ ክፍኣትን ተንኮልን ዝበዝሓ ሓንቲ ፀሓይ ዝነገሰታ ሓላፊት ዓለም ኣዝያ ብምርሓቕ ሰውነታ ቀፂዓ ብጸሎትን ንስሓን ክትነብርን ናብ እትኽእለሉ ሓድሽ መንፈሳዊ ህይወት ጉዕዞ ስለ ዝጀመረት ስልካ ክተልዕል ፍቓደኛ ኣይነበረትን።